ሓወይዋይ ዋላ ሽግር ይምርር ዓቕምን ኣለዎ ስንኩር ጉዕዞ ጎብለል ተጋዳላይ መን ይዓግቶ ሕዞ ጎብለል ተጋዳላይ መን ይዓግቶ ሕዞ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሳልሳይ ወራር ወያነ ቅድሚ ምጅማሩ ብወገን ውድብ ሓድነት ኣፍሪቃ፣ ናይ ሕጂ ሕብረት ኣፍሪቃን ውድብ ሕቡራት ሃገራትን ከምኡውን ሸምገልቲ ሃገራት ዝተባህላ ናይ ሽዑ እዋን ኣሜሪካን ኣልጀርያን ጉዳይ ዶብ ኤርትራን ኢትዮጵያን ንምፍታሕ ኣውራ ኸኣ ሳልሳይ ወራር ወያነ ቅድሚ ምክያዱ ንምዕጋቱ ዝነበረን ተራ ንይምሰል ድዩ ዋላስ ናይ ብሓቂ እዩ ነይሩ? ኣሜሪካ ኸ ተረኣ እንታይ ነበረ? መንግስቲ ኤርትራን እዚ ሕጂ ከም መንግስቲ ነበረያ ነበረ ኮይኑ ክልተ መሓውሩን ክልተ እጋሩን ተቖራሪጹ ናይ ምግባር ዓቕሙ ለሚሱ ዘሎ ጭፍራ ወያነ ኸ እንታይ ኮን ይብል ነበረ? ንስምምዕ ሰላም ተሓሰሞ ዶ ተቐበሎም? እቲ ሳልሳይ ወራር ወያነ ክተርፍ ይከኣል ዶ ነይሩስ ግድነት እዩ ክካየድ ነይርዎ? ንምንታይ ዕላማ? ስለምንታይ? እቲ እዋን መንግስቲ ኤርትራ ሓንቲ ጥይት ኣይንትኩስን ምባሉ ከሲብሉ ድዩስ ዋላስ ሃሲዎ እዩ? ብዛዕባ እዝን ምስኡ ዝተሓሓዝን ጉዳያት ጭፍራ ወያነ ክውዖ ብማንካ ክዝሕሎ እንከሎ ኣእዳዉ ዝሰድድ ብዝብል ሰነዳት ህዝባዊ ግንባር ብምውካስ እነቕርበልኩም ትሕዝቶ ይኸውን ናይ ሎሚ ትሕዝቶና። ነዚ ትሕዝቶና እዚ ክትከታተሉ ብኽብሪ ንዕድመኩም። ኣብ መወዳእታ ናይ ትሕዝቶና ኸኣ ኣብ ዝሓለፈ ሰሙን ከም በሬ ወዲ ኤረይ ዝኣመሰልኩም ተኸታተልትና ኣስማቶም ንሎሚ ዘርዚርናዮም ስለ ዘለና ስም ወሃብቲ ርእይቶ ክንጠቓቕስ ኢና። ከምቲ ኣብ ዝሓለፈ ትሕዝቶና ዝበልናዮ ሳብስክራይብ፣ ሼርን ላይክን መታኾሲ ብረትና ኣብ ማሕበራዊ ሚድያ ስለ ዝኾነ ከይትዝንግዕወን። ብፍላይ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ብትሕትና ንሓተኩም። ሰላም ወሰናይ እናበልና ኸኣ ናብ ትሕዝቶና ንሰግር ኣለና። ስጓሚ ባህሩ ውፉይ መሪሕ በዓል ዓቢ ተራ ኣብ ጽንኩር መስርሕ ውፉይ መንእሰይ ብኣካል ብሓንጎል ሎሚ ይኹን ጽባሕ ይዕጽፍን ይጎብለል። ካብ ካልኣይ ወራር ናብ ሳልሳይ ወራር ወያነ ኣብ ምስግጋር ዝነበረ ግዜ ኸ ከመይ ይመስል ነበረ? ኣብ መጋቢት 1999 ካልኣይ ወራር ወያነ በቲ ኣብ ግንባር ዓሊቴና መረብ ክንፊ ጾሮና ዕርዲ እግሪ መኸል ዝተራእየ ዘስካሕክሕ መቕዘፍቲ ሰራዊት ወያነን ድሕሪኡ ሓይልታት ምክልኻል ኤርትራን ኣብ ከባቢ ባድመ ክልተ ግዜ ማለት ኣብ መወዳእታ መጋቢትን ሰነን ዝወሰዶ መዐገሲ ጸረ መጥቃዕትን ዘፍ ኢሉ ድሕሪ ምኽታሙ ኣብቲ ዝቐጸለ 10 ኣዋርሕ ዝተኻየደ ብርቱዕ ውግእ ኣይነበረን። ብ14 ሓምለ 1999 ዓመተ ምህረት ኣብ ኣልጀርያ ኣብ ዝተኻየደ መበል 35 ስሩዕ ኣኼባ ውድብ ሓድነት ኣፍሪቃ ብመራሕቲ መንግስታት ኣፍሪቃ ዝተደገፈ ነቲ ኣቐዲሙ ብውድብ ሓድነት ኣፍሪቃ ናብ ክልቲኣተን ሃገራት ዝቐረበ ባይታ ንስምምዕ ማለት ፍሬም ወርክ ኣግሪመንት ኣገባብ ትግባሪኡ ዘነጽር ሞዳሊቲስ ኦፍ ኢምፕሊመንቴሽን ዝተሰምየ ሸውዓተ ነጥብታት ዝሓዘ እማመ ናብ ክልቲኣተን ሃገራት ምስ ቀረበ ኤርትራ ብዘይ ወዓል ሕደር ክትቅበሎ እንከላ መንግስቲ ኢትዮጵያ መግለጺ መንግስቲ ኤርትራ ነቲ እማመ ምቕባሉ ዘመልክት ኣይመስልን ብዝብል ናይ ገዛእ ርእሱ ኣተረጓጉማ ከድሕርሕር ፈተነ። ጸኒሑ ግን ከም እተቐበሎ ኣፍለጠ። በዚ ኸኣ ናይቲ እዋን እቲ ኣቦ ወንበር ውድብ ሓድነት ኣፍሪቃ ዝነበረ መራሒ ኣልጀርያ ዝነበረ ዓብደልዓዚዝ ቡተፈሊቃ፣ ንቀዳማይ ሚኒስተር ኣልጀርያ ነበር ኣሕመድ ኦያሕያ፣ ነቲ ብውድብ ሓድነት ኣፍሪቃ ዝካየድ ዝነበረ ሽምግልና ከሳልጥ ፍሉይ ልኡኽ ገይሩ መዘዞ። ፍሉይ ልኡኽ ውድብ ሓድነት ኣፍሪቃ ምስ ፍሉይ ልኡኽ ሕቡራት መንግስታት ኣሜሪካ ብሓባር ብምዃን ኣብ ነሓሰ 1999 ዓመተ ምህረት ምስ ወከልቲ ኤርትራን ኢትዮጵያን እናተመኻኸሩ ዝርዝራት ባይታ ንስምምዕን ኣገባብ ትግባሪኡን ዘነጽር ተወሳኺ ቴክኒካዊ ቅጥዕታት ማለት ቴክኒካል ኣረንጅመንትስ ዝተሰምየ ሰነድ ብምድላው ናብ ክልቲኣቶም መንግስታት ኣቕረቡ። እቲ ልኡኽ ምስ መንግስታት ኤርትራን ኢትዮጵያን እናተላዘበ ነዚ ሰነድ እዚ ንምድላው ኣብ ዝሰርሓሉ ዝነበረ እዋን ግን መንግስቲ ኢትዮጵያ ንኤርትራ ዕድል ንምኽላእ እቲ ሰነድ ፍጹም ክቕየርን ክመሓየሽን ዘይከኣል ኮይኑ ክዳሎ ኣለዎ ዝብል ጸቕጢ ይገብር ነበረ። ጠለብ ኢትዮጵያ ድማ በቶም ሸምገልቲ ተቐባልነት ረኸበ። እንተኾነ እቲ ሰነድ ተዳልዩ ምስ መጸ ኤርትራ ሙሉእ ብምሉእ ክትቅበሎ እንከላ፣ ስርዓት ጭፍራ ወያነ ግን እቲ ሰነድ ፍጹም ዘይቅየርን ዘይመሓየሽን ኮይኑ ክዳሎ ኣለዎ ክብል ከም ዘይጸንሐ፣ ትሕዝትኡ ስለ ዘይማእምኦ ተወሳኺ መብርሂ ክወሃቦ ልዕሊ 40 ድርዳር ሕቶታት ኣቕረበ። ፍሉይ ልኡኽ ውድብ ሓድነት ኣፍሪቃ ኸኣ ኢትዮጵያ ንዘቕረበቶ ሕቶታት ዘብርህ 13 ገጻት ዝሓዘ መልሲ ናብ መንግስቲ ኢትዮጵያ ኣቕረበ። ምስኡ ኣተኣሳሲሩ ኸኣ ውድብ ሓድነት ኣፍሪቃ ኢትዮጵያ ኣብቲ ሰነድ ምትዕርራይ ክግበር ከይትጽበ እቲ ሰነድ ንምምሕያሽ ክፉት ከም ዘይኮነ ኸኣ ደጊሙ ኣዘኻኸረ። ስርዓት ወያነ ግን ካብ ቀደሙ እውን ሓይሊ ኣለኒ ኢሉ ስለ ዝተኣማመነ ክቕበሎ እውን ድሌት ስለ ዘይነበሮ ፍሉይ ልኡኽ ውድብ ሓድነት ኣፍሪቃ ስርሑ ከይቅጽል ዝዕንቅጽ ኩነት ተፈጥረ። ነፍስሄር ቀዳማይ ሚኒስተር መለስ ዜናዊ ብ5 ግንቦት 2000 ዓመተ ምህረት ኣብ ቴሌቪዥን ኢትዮጵያ ቀሪቡ ቴክኒካዊ ቅጥዕታት ኤርትራ ካብ ኩሉ እቲ ሒዛቶ ዘላ መሬት ኢትዮጵያ ክትስሕብ ዘየውሕስ እንተኾይኑ ኢትዮጵያ ካብ ዝኾነ ወገን ዝመጻ ጸቕጢ ከም ዘይትቕበሎ ኣፍለጠ። ኣብዚ ሰነድ እዚ ኢትዮጵያ ዘይተቐበለቶ ዝዓበየ ነጥቢ እቲ ቀዳማይን ኣገዳስን ነጥቢ ናይቲ ስምምዕ ማለት ምቁራጽ ተኹሲ ዝብል እዩ ነይሩ። ኣብቲ እዋን እቲ ጭፍራ ወያነ ሓይሊ ኣለኒ በሃላይ እዩ ነይሩ። ብድሕሪኡ እውን ነቲ ኲናት ክቕጽል ዝደፋፍእዎ ወገናት ነይሮም እዮም። ብዘይካዚ ስርዓት ወያነ ቅድሚ ዝኾነ ይኹን ዘተ ካብቲ እጀታይ ዝብሎ ዝነበረ መሬት ከባቢ ዛላምበሳን ካልእን ሰራዊት ኤርትራ ክወጽእ ይጠልብ ነበረ። እቲ መስርሕ ሰላም ድማ በዚ ገታር መርገጺ ናይ ጭፍራ ወያነ ነዋርሕ ተዓንቂጹ ንቕድሚት ክስጉም ኣይከኣለን። ኣብዚ ዝተጠቕሰ ናይ ክርክር ግዜ ኸኣ ሰበ ስልጣን ምምሕዳር ኣሜሪካ እቲ ንምምሕያሽ ክፉት ዘይኮነ ሰነድ ርእይቶ ወያነ ኣብ ግምት ዘእተወ ምቅይያር ክግበረሉ ብውሽጢ ውሽጢ ጸቕጢ ይገብሩሎም ምንባሮም ፍሉይ ልኡኽ ውድብ ሓድነት ኣፍሪቃ ንሚኒስተር ጉዳያት ወጻኢ ኤርትራ ኣተንቢህሉ ነይሩ እዩ። ካብ ለካቲት ክሳዕ ሚያዝያ 2000 ዓመተ ምህረት ኣብ ዝነበረ ኣዋርሕ ኸኣ ፍሉይ ልኡኽ ውድብ ሓድነት ኣፍሪቃ ኣሕመድ ኦያሕያን ፍሉይ ልኡኽ ሕቡራት መንግስታት ኣሜሪካ ኣንቶኒ ሌክን ናብ ኣስመራን ኣዲስ ኣበባን እናተመላለሱ ትግባረ ባይታ ንስምምዕን ተለቀብቲ ሰነዳቱን ተፈጻምነት ክረክብ ፈተነ እኳ እንተካየዱ ጻዕርታቶም ናይ ምግዳድ ዓቕሚ ስለ ዘይነበሮ ስርዓት ወያነ ትርጉም ዝህቦ ኣይነበረን። ምኽንያቱ ጭፍራ ወያነ ኣብቲ እዋን እቲ ወሳኒ ዝበሎ ግጥም ሳልሳይ ወራር ኣብ ምድላው እዩ ዝነበረ። በዚ ኸኣ ነዋርሕ ዝቐጸለ ዲፕሎማስያዊ ጻዕርታት ፈሺሉ መስርሕ ሽምግልና ተጸንቀቐ። ወያነ ኲናት ዘይተርፍ እዩ እናበለ ወግሐ ጸብሐ ናይ ታህዲድን ምጉብዕባዕን ከበሮ ኸኣ ይሃርም ነበረ። ስርዓት ወያነ ኣፉ መሊኡ ኲናት ዘይተርፍ እዩ እናበለ ኣብ ዘፈራርሓሉ ዝነበረ ግዜ ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ኤርትራ ኣብ ትሕቲ ዝኾነ እዋን ቀዳመይቲ ጥይት ከም ዘይትትኩስ ብምግላጽ ህዝብን መንግስትን ኤርትራ እቲ ጉዳይ ብሰላማውን ሕጋውን መገዲ ጥራይ ከም ዝፍታሕ ዝነበሮም እምነት ብዘየወላውል መገዲ ደጊሙ ኣፍለጠ። ጻዕርታት ውድብ ሓድነት ኣፍሪቃን ፍሉይ ልኡኽ ኣሜሪካን ፍረ ተሳኢንዎ፣ እማመ ሰላም ውድብ ሓድነት ኣፍሪቃ ናብ ፍሽለት ገጹ ምስ ተገማገመ፣ ኲናት ምውልዑ ከም ዘይተርፍ ዝገምገመ ባይቶ ጸጥታ ውድብ ሕቡራት ሃገራት ካብ 8 ክሳብ 9 ግንቦት 2000 ሸውዓተ ኣምባሳደራት ኣባል ሃገራት ባይቶ ጸጥታ ዝርከብዎ ጉጅለ ናብ ክልቲኣተን ሃገራት ለኣኸ። መንግስቲ ኤርትራ ከም ወትሩ ንጻዕርታቶም ብምድጋፍ ናብ ኲናት ክኣቱ ድሌት ከም ዘይብሉ ከነጽር እንከሎ፣ መንግስቲ ኢትዮጵያ ግን ጻዕርታት ሰላም ብሰንኪ ኤርትራ ከም ዝተዓንቀጸን ኲናት ዘይተርፍ ምዃኑን ነቲ ልኡኽ ብወግዒ ኣፍለጦ። ልኡኽ ባይቶ ጸጥታ ውድብ ሕቡራት ሃገራት እውን ከምቶም ካልኦት ሸምገልቲ ብዘይ ፍረ ናብ ቦትኡ ተመልሰ። ድሕሪ እዚ ሳልሳይ ወራር ወያነ ናይ መዓልታት ጉዳይ ምዃኑ ንኹሉ ንጹር እናኾነ መጸ። ናብ 12 ግንቦት 2000 ኣብ ዘውግሐ ለይቲ ኸኣ ሰራዊት ጭፍራ ወያነ ብጸጋማይ ግንባር መረብ ሰቲት ኣዝዩ መጠነ ሰፊሕ መጥቃዕቲ ጀመረ። ጭፍራ ወያነ ንሳልሳይ ወራር ወያነ ክጅምሮ እንከሎ ተኣማሚኑ እዩ ኣትይዎ። እቲ ኩነታት ግን ከመይ ነበረ? ሳልሳይ ወራር ወያነኸ ከመይ ሓለፈ? ቀጺልና ነቕርበልኩም። ኣብቲ ቀዳማይ ናይ ውግእ ምዕራፍ ክሳብ ኣስመራ ንምብጻሕ ዘውጻእናዮ ውጥን ድሌትና እምበር ዓቕምናን ክእለትናን ዘንጸባርቕ ኣይነበረን። ኣብቲ ዝቐጸለ ምዕራፍ ግን ኣስመራ ጥራይ ዘይኮነ እንተተደልዩ እውን ኪንኡ ሰጊርካ ንምጥቃዕ ዘኽእል ሓይሊ እዩ ተዳልዩ። ክሳብ ኣስመራ ምጥቃዕ ዝብል ሓሳብ ብማሕበረሰብ ዲፕሎማሲ እንተዘይኮይኑ ኣብ ህዝቢ ሰፊሕ ተቐባልነት ዝነበሮ እዩ። ክንዲ ዝኾነ ዘለና ዓቕሚ ተጠቒምና ክሳብ ኣስመራ ብምብጻሕ ንትዕቢተኛ መንግስቲ ሻዕብያ ምድምሳስ ናይ ዝበዛሕና ኣባላት ፈጻሚት ሽማግለ ኢህወደግ ድሌት ጥራይ ዘይኮነ ናይ ኩሉ ፈታዊ ሃገር ኢትዮጵያዊ ድሌት እዩ ነይሩ ይብል ኣብታ ልኡላውነትና ዲሞክራሲ በኢትዮጵያ እትብል መጽሓፍ ናይ ገብሩ ኣስራት። እያኣይ ወያነስ ኣስመራ ኣትያ መንግስቲ ክትግልብጥ ማለታ እዩ። ኣብዚ ወራር እዚ እውን እቲ ዓቢ ዕላማ ኣስመራ ምእታው ኣይተቐየረን። ናይ መወዳእታ ዕላማ ሳልሳይ ወራር ልክዕ ከም ናይ ካልኣይ ወራር ንዕርድታት ህዝባዊ ሰራዊት ኣፍሪስካ ኣስመራ ብምሓዝ ንመንግስቲ ኤርትራ ምዕላው ክኸውን ፈጻሚ ሽማግለ ኢህወደግ ናይ ጭፍራ ወያነ ወሲኑ ነበረ። ኣብዚ ወራር እዚ ዝተቐየረ ነገር እንተነይሩ፣ ስርዓት ወያነ ካብ ፍሽለት ቀዳማይን ካልኣይን ወራሩ፣ ኣውራ ድማ ካብ ተመክሮ ናይቲ ኣብ ግንባር ባድመን ክንፊ ጾሮናን ዘጋጠመ ነቲ ስርዓት ዘሰንበደ ህልቂት ሰራዊትን ዕንወት ታንክታትን ተማሂሩ ንነዊሕ ዝተዳለወሉ፣ ብስልቲ ውግእ ድማ ካብቶም ቀዳሞት ውግኣት ቁሩብ ፍሉይነት ዝነበሮ ምዃኑ እዩ። ጭፍራ ወያነ ኣብ ካልኣይ ወራር ዝተጠቕመሉ ብገዚፍ መካናይዝድ ሓይሊ ዝተሰነየ ስልቲ ውግእ ዘስዓበሉ ከቢድ ንዋታዊ ክሳራ ብምግምጋም ናብ መጥቃዕትታት ኣጋር ሰራዊት ዝዛዘወ ስልቲ ውግእ ክኽተል እዩ መሪጹ። ኣብዚ ወራር እዚ ስርዓት ወያነ ርብዒ ሚልዮን ሰራዊት ኣሰለፈ። ሓይልታት ምክልኻል ኤርትራ ቀዳመይቲ ጥይት ኣይትትኮስን ዝብል ፖለቲካዊ ውሳነ መንግስቲ ኤርትራ ንጡፍ ናይ ምክልኻል ስጉምቲ ክወስድ የኽእሎ ኣይነበረን። እዚ ብወተሃደራዊ ዓይኒ ቅቡል እኳ እንተዘይኮነ፣ መንግስትን ህዝብን ኤርትራ ግን እቲ ጉዳይ ብሰላማውን ሕጋውን መገዲ ክዓርፍ ዝነበሮም ድሌትን ልዑል ርእሰ ምትእምማንን ሓይልታት ምክልኻል ኤርትራን ዘጉልሐ ተባዕ ውሳነ ድማ እዩ ነይሩ። በዚ ምኽንያት እዚ ሓይልታት ምክልኻል ኤርትራ ዝነበሮ ኣማራጺ ሰራዊት ወያነ ተኹሲ ድሕሪ ምኽፋቱ ኣንፈት መጥቃዕትታቱ እናረኣየ ተዓጻጺፉ ምምካት ጥራይ ነበረ። እዚ ኩነታት እዚ ንሰራዊት ወያነ ዓቕሚ ሰራዊት ኤርትራ ገምጊሙ ዝረቐቐ ቦታ ብምምዝማዝ ሃንደበትነት ተጠቒሙ ከቢድ ጉድኣት ከውርድ ሰፊሕ ዕድል ዝህቦ ድማ እዩ ነይሩ። ሓይልታት ምክልኻል ኤርትራ ምእንቲ ሰላም ክብል ክሳብ ክንድዚ ተወፋይነት ኣርኣየ። ድሕሪ እቲ ወራር ጀነራል ስብሓት ኤፍረም ብ25 ሰነ 2000 ዓመተ ምህረት ምስ ሃገራዊት ቴሌቪዥን ኤርትራ ኣብ ዘካየዶ ቃለ መጠይቕ ኣብ ወተሃደራዊ ግጥማት ከምዚ ዕድል ዝህብ የለን ክብል ሰራዊት ወያነ ረኺብዎ ዝነበረ ብልጫ ቀሊል ከም ዘይነበረ፣ እንተኾነ ብምትዕጽጻፍ ሓይልታት ምክልኻል ከምቲ ዝድለ ክጥቀመሉ ከም ዘይከኣለ ዝርዝር መረዳእታ ሂቡ ነይሩ እዩ። ንዝክሮ እንተኾይንና፣ ሓይልታት ምክልኻል ኤርትራ ዋላ እኳ ቀዳመይቲ ጥይት ክትትኮስ እንተዘይወሰነ፣ ነቲ በየን ከም ዝጅምር ዘይፍለጥ መጥቃዕትታት ሰራዊት ወያነ ግን ተዓጻጺፍካ ንምምካቱ ዝሓንጸጾ ስልቲ ውግእ ነይርዎ እዩ። በዚ ስልቲ እዚ መሰረት፣ ነቲ ዝነበረ ግንባራት ከከም ደረጃ ኣስጋእነቱ ኣብ ሰለስተ ምድባት ከፋፈሎም። በቲ ሓይልታት ምክልኻል ኤርትራ ዘውጽኦ ናይ ምክልኻል ስትራተጂ መሰረት፣ እቲ ብቐዳምነት ብሓይሊ ሰብን ኣጽዋርን ኣደልዲልካ ክዕረ ዝነበሮ ከባቢ ግንባር ደቡብ ማለት ዓሊቴና መረብ ነበረ። እዚ ዝኾነሉ ምኽንያት፣ እዚ ግንባር እዚ ምስቲ ናብ ኣስመራ ዘለዎ ቅርበትን ዕላማ ወያነን ብኡ ክፍጠር ዝኽእል ሃጓፍ ኣብ ሓጺር ግዜ ሓደገኛ ኩነታት ክፈጥርን ተዓጻጺፍካ ቅልጡፍ ግብረ መልሲ ክትህበሉ ዘጸግምን ብምዃኑ እዩ። በዚ ድማ እቲ ዝበዝሐ ዓቕሚ ሓይልታት ምክልኻል ኤርትራ ኣብዚ ከባቢ እዚ ዓሪዱ ይጽበ ነበረ። እቲ ብኻልኣይ ደረጃ ዝተሰርዐ ግንባር፣ ግንባር ዓሰብ እዩ ነይሩ። ምኽንያቱ ርሑቕን ዝተነጸለን ቦታ ብምዃኑ፣ ኣብ ሓጺር ግዜ ክትረድኦ ስለ ዘጸግም፣ ርእሱ ክኢሉ ክገጥም ዘኽእሎ ሓይሊ ክሕዝ ነይርዎ እዩ። እቲ ሳልሳይ ዝተሰርዐ ግንባር መረብ ሰቲት እዩ። እዚ ግንባር እዚ ምስቲ ብድሕሪኡ ዘሎ ጎላጉል ዝዓብለሎ ሰፊሕ ቦታታት፣ ዋላ እውን እንተተሰብረ፣ ንምትዕጽጻፍ ዕድል ዝህብ እዩ ዝነበረ። በዚ ኸኣ፣ ሓይልታት ምክልኻል ኤርትራ ኣብዚ ከባቢ ዘስፈሮ ዓቕሚ ሰብን ኣጽዋርን ካብ ክልቲኡ ግንባራት ኣዝዩ ዝወሓደ ነበረ። እዚ እናኾነ ግን፣ ጭፍራ ወያነ ካብ ዓበይቲ ሓይልታት ደገፍ ናይ ስለያዊ ሓበሬታ ይረክብ ነበረ፣ ኣውራ ድማ ካብ ኣሜሪካ። ብደገፍ ስለያዊ ሓበሬታ ዓበይቲ ሓይልታት ኣብ ኩሉ ግንባራት ዝነበረ ዓቕሚ ሓይልታት ምክልኻል ኤርትራ ብደቂቕ ዘጽንዐ ጭፍራ ሰራዊት ወያነ፣ መጥቃዕቱ በቲ ስሑው ግንባር መረብ ሰቲት ክጅምሮ ወሰነ። ልዕሊ 100,000 ሰራዊት ማለት ልዕሊ ሰለስተ ዕጽፊ ኣብቲ ግንባር ዝነበረ ዓቕሚ ሓይልታት ምክልኻል ኤርትራ ኣሰሊፉ ኸኣ፣ ብጸጋማይ ክንፊ ብሸነኽ ትኹል ደቦኖ፣ ብየማን ድማ ብጫፍ ማይ ቆቋሕ፣ ከምኡ እውን ኣብ ማእከል ናይቲ ግንባር ብሸነኽ ፈውሊና ዝረኸቦ ረቂቕ ቦታ በሲዑ፣ ኣብቲ ግንባር ንዝነበረ ሓይልታት ምክልኻል ኤርትራ ኣብ ከበባ ኣእትዩ ክድምስሶን ኣጽዋራቱ ክማርኾን ተሃንደደ ጭፍራ ወያነ። ሓይልታት ምክልኻል ኤርትራ ድሮ ሓንጺጽዎ ብዝጸንሐ ናይ ምክልኻል ስትራተጂ መሰረት፣ ኣብ ውሽጢ እተን ቀዳሞት ክልተ መዓልታት ሰራዊቱን ኣጽዋሩን ብዘይ ብዙሕ ጉድኣት ካብቲ ግንባር ብምውጻእ ኣብ ከባቢ ሻምብቆ ዓረደ። ክሳዕ 17 ግንቦት ኣብ ዝነበረ መዓልታት ከኣ፣ ካብ ሻምብቆ ክሳብ ከባቢ ባረንቱ ኣብ ዘሎ ከባቢታት እናተዋግአ፣ ኣብ ልዕሊ እቲ ሓሽከት ህንዱድ ወራሪ ሰራዊት ወያነ ከቢድ ጉድኣት ድሕሪ ምውራድ፣ ካብቲ ግንባር ምሉእ ብምሉእ ስሒቡ፣ ንባረንቱ ገዲፉ ኣብ መገዲ ባረንቱ ቁርደት ዓረደ። በዚ ድማ ሰራዊት ወያነ ንባረንቱ ብቐሊሉ ክቆጻጸራ ከኣለ። ዕላማ ሰራዊት ወያነ ድሕሪ ምፍራስ ናይቲ ግንባር፣ ብሞልቂ ማይ ድማ ዓረዛ ኣቢሉ ንመንደፈራ ምውጻእ ነበረ። እንተኾነ፣ ኣብ ግንባር መረብ ሰቲት ዝነበረ ሰራዊት ኤርትራ ስለ ዘይተደምሰሰ ጥራይ ዘይኮነ፣ ከይተሃስየ እውን ስለ ዝወጸ፣ ንናይ ድሕሪት መጥቃዕቲ ከይቃላዕ ብምስጋእ፣ ደድሕሪ ሰራዊት ኤርትራ ክስዕብ እዩ ተገዲዱ ጭፍራ ወያነ። ሰራዊት ወያነ በቲ ዘይሓሰቦ ሰራዊት ኤርትራ ዝወሰዶ ናይ ምዝላቕ ስጉምቲ ሽኩሽኳ ሒዝዎ ናብ ባረንቱን ከባቢኣን ተፈርሺሑ ኣብ ዝወሓጠሉ ዝነበረ ግዜ ኸኣ፣ ኣብ ግንባር መረብ ሰቲት ካብ ዝነበረ ሓይልታት ምክልኻል ኤርትራ ዝበዝሕ ክፋሉ ናብቲ ብቐዳማይ ደረጃ ዝተሰርዐ ግንባር ደቡብ ተደረበ። ጀነራል ስብሓት ኤፍረም ደድሕሪ ፍሽለት ሳልሳይ ወራር ወያነ፣ 25 ሰነ 2000 ዓመተ ምህረት ምስ ቴሌቪዥን ኤርትራ ኣብ ዝገበሮ ቃለ መሕትት፣ ነዚ ናይ ግንባር መረብ ሰቲት ኲናት ብኸምዚ ዝስዕብ ቃላት ገሊጽዎ ነይሩ እዩ። ከንብበልኩም። ወያነ በዚ ግንባር እዚ ገዚፍ ሓይልን ብዙሕ ኣጽዋርን ሃንደበትነትን ሒዙ እዩ መጺኡ። ኣብ ውግእ ልዕሊ ሰብን ኣጽዋርን እዩ እቲ ዝዓበየ ብልጫ ሃንደበትነት። ቀዳመይቲ ጥይት ኣይንትኩስን ዝብል ናትና ፖለቲካዊ ውሳነ፣ ወያነ ነዚ ዓቢ ብልጫ እዚ ሃንደበትነት ክረክብ ኣኽኢልዎ እዩ። ግን ኣይተጠቕመሉን። ብሰኪዐት ዝሓዝካዮ ዓሳ ብኢድካ ክትሕዞ ምስ በልካ፣ ኣጻብዕትኻ ቆራሪጹካ እንተኸይዱ፣ ዓሳ ኣይሓዝካን ጥራይ ዘይኮነ፣ ኣጻብዕትኻ እውን ካልኣይ ግዜ ከም ዘይትጥቀመሉ ገይርካ ኣሎ ማለት እዩ። ሳልሳይ ወራር ኣብዚ ቀዳማይ ገጽ መጥቃዕቲ ፈሺሉ። ሰራዊት ኤርትራ ካብቲ ዝተጻወደሉ ሰኪዔት ወጺኡ ጥራይ ዘይኮነ፣ ኣብቲ ከባቢ ጸረ መጥቃዕቲ ኣካይዱ እዩ። ቀስ ኢሉ ኸኣ ዝጥዕሞ እናገበረ፣ ኣብ መወዳእታ ብግንባር ደቡብ ተሰሊፉ ኩሉ ነገር ክገብር ክኢሉ እዩ። ዓቕምኻ ሒዝካ እንተወጺኻ፣ ጽባሕ ኣለኻ፣ ድሕሪ ጽባሕ ኣለኻ፣ ንመስርሕ ናይቲ ውግእ ኸኣ በቲ ንስኻ እትደልዮ ክትመርሖ ትኽእል ኢኻ። ከምዚ ክገብር ዝኽእል ሰራዊት ግን ውሑድ እዩ። ባህሊ ዘለዎ፣ ነዊሕ ተመክሮን ርእሰ ተኣማንነትን ሓድነት፣ ሞራል ዘለዎ ሰራዊት ጥራይ እዩ ከምዚ ክገብር ዝኽእል። ኩሉ ብረት ዝዓጠቐ፣ ዩኒፎርም ዝተኸደነ ወተሃደር ክገብሮ ዝኽእል ኣይኮነን ክብል ጀነራል ስብሓት ኤፍረም ኣብ 2000 ዓመተ ምህረት ምስ ቴሌቪዥን ኤርትራ ቃለ መሕትት ኣካይዱ ነይሩ እዩ። ብርግጽ ድማ ወራሪ ሰራዊት ወያነ ኣብ ግንባር መረብ ሰቲት ንዝዓረደ ሓይልታት ምክልኻል ኤርትራ ኣኽቢቡ ክጭፍልቕ ዘካየዶ ፈተነ ብቕልጡፍ ስጉምቲ ናይቶም ምኩራት ኣዘዝቲ ሰራዊት ኤርትራ ምስ ፈሸለ ኣንፈቱ እዩ ኣጥፊኡ። ዘይሓሰቦ ናብ ባረንቱን ካልእ ከባቢታት ባርካን መምርሑ ዝምታን ዕንወትን ክፍጽም እኳ እንተኸኣሎ፣ ዓቕሙ ተመጢጡ ብቕልጡፍ ናብቲ ቀንዲ ሸቶ ከይገስገሰ ዝዕንቅጾ እንተዘይኮይኑ ወተሃደራዊ ፋይዳ ፍጹም ኣይነበሮን። ክንዲ ዝኾነ ኸኣ ጭፍራ ወያነ ነዚ ከባቢታት እዚ ክቆጻጸሮ ዘጥፍኦ ግዜ ንሓይልታት ምክልኻል ኤርትራ ዓቢ ብልጫ ሂብዎ እዩ። ወራሪ ሰራዊት ወያነ ብድሕሪ ባረንቱ ምቁጽጻሩ ዝድረብ ሓይሊ ደሪቡ ካልኣይ ገጽ መጥቃዕቱ ፈነወ። ዕላማ ካልኣይ ገጽ መጥቃዕቲ ወያነ ብምዕራብ ብሸነኽ ማይ ድማ ከምኡውን ብደቡብ ብሸነኽ መረብ ንዓዲ ኳላ ተቖጻጺርካ መንደፈራ ምእታው፣ ብሸነኽ ዓይጋ መነኹሰይቶ ናብ ዓዲ ቀይሕ፣ ብሸነኽ ጾሮና ድማ ብማይ ዓይኒ ኣቢልካ ደቀምሓረ ብምእታው ንሰራዊት ኤርትራ ኣብዚ ከባቢታት እናኸርደንካ ብምብትታን ኣስመራ ምእታው ነበረ። እንተኾነ ብሸነኽ ማይ ድማ ዝፈተኖ መጥቃዕቲ ነዊሕ ከይከደ ብኸቢድ ተወቒዑ መኸነ። ብኽሳድ ዒቃ ናብ ጎቦታት ዓዲ ኳላ ንምውጻእ ዘካየዶ ፈተነ እውን ብተመሳሳሊ ከቢድ ክሳራ ተሰኪሙ ክስጉም ኣይከኣሎን። ብፍላይ ብ24 ግንቦት 2000 ዓመተ ምህረት ብሸነኽ ዓዲ በጊዖ ኣብ ዝፈተኖ ሓያል መጥቃዕቲ ሰራዊት ወያነ ኣሰቃቒ ህልቂት እዩ ኣጋጢምዎ። ምስዚ ተኣሳሲሩ ሰራዊት ወያነ ምብራቕ ካብ ዓዲ ኳላ ብክንፊ ሃዘሞ ጾሮና ዘካየዶ ብርቱዕ ፈተነ ውጽኢት እውን ኣይረኸበሉን ጥራይ ዘይኮነ ከቢድ ክሳራ እዩ ኣጋጢምዎ። ኣብ ባይታ እዚ ዝተጠቕሰ ገዚፍ ወተሃደራዊ ግጥማት እናተኻየደ እንከሎ፣ ልኡኻት ውድብ ሓድነት ኣፍሪቃ፣ ኣሜሪካን ካልኦት ግዱሳትን ነቲ ኲናት ንምዕራፍ ካብ ምጉያይ ኣየዕረፉን። ብፍላይ ከኣ ኣቦ ወንበር ውድብ ሓድነት ኣፍሪቃ ኣብቲ እዋን እቲ ዝነበረ ፕሬዚደንት ኣልጀርያ ነበር ነፍስሄር ዓብዱልዓዚዝ ቡተፈሊቃ ናብ ማእከላይ ምብራቕ ዝመደቦ ዑደቱ ኣቋሪጹ ካብ 21 ክሳብ 26 ግንቦት 2000 ዓመተ ምህረት ኣብ ዝነበረ ናይ ሽዱሽተ መዓልታት ብኣካል ናብ ኣስመራን ኣዲስ ኣበባን ብምብጻሕ ኲናት ደው ንምባል ኣዝዩ ልዑል ጻዕሪ ኣካየደ። ፕሬዚደንት ቡተፈሊቃ ዝኣመሞ ፍታሕ ንኢትዮጵያ ንምርስራስ ኣቐዲማ ኤርትራ፣ ድሕሪኡ ድማ ኢትዮጵያ ሰራዊተን ናብቲ ቅድሚ 6 ግንቦት 1998 ዝነበረኦ ቦታታት ክስሕባ፣ እዚ ምስ ተፈጸመ ድማ ወከልቲ ክልቲኣተን ሃገራት ን29 ግንቦት 2000 ዓመተ ምህረት ኣብ ኣልጀርስ ዘይቀጥታዊ ዘተ ብምክያድ ብዛዕባ ቅጥዕታት ኣተገባብራ ውጥን ሰላም ውድብ ሓድነት ኣፍሪቃ ክመያየጣ ዝብል ነበረ። ኤርትራ ነቲ እማመ ብኡ ንብኡ ብምቕባል፣ ፕሬዚደንት ቡተፈሊቃ ገና ኣብ ኣስመራ እንከሎ ሰራዊታ ካብ ከባቢ ዛላምበሳ ሰሓበት። ስርዓት ወያነ ግን ሰራዊት ኤርትራ ገና ካብ ባዳን ቡሬን ኣይወፀን ዘሎ ዝብል ካልእ ምስምስ ኣምፀአ። እዚ ቦታታት እዚ ቅድሚ 6 ግንቦት ኢትዮጵያ ዘይነበረቶ እኳ እንተነበረ፣ መንግስቲ ኤርትራ ካብዚ እውን ምእንቲ ሰላም ክብል ሰራዊቱ ክስሕብ ምዃኑ ኣፍለጠ። ብተግባር እውን ፈጸሞ። ይኹን እምበር ሰራዊት ጭፍራ ወያነ ሕልሙ ናብ ኣስመራ ምእታው ስለ ዝነበረ፣ ሽዑ እውን ኲናት ደው ኣቢሉ ናብ ቅድሚ 6 ግንቦት ዝነበሮ ቦታታት ክምለስ ኣይመረጸን። በንጻሩ ሰራዊት ኤርትራ ኣብ ዛላምበሳ፣ ባዳን ቡሬን ካብ ዝነበረ ድልዱል ዕርድታቱ ምውፅኡ ከም ዓቢ ዕድል ቆጺሩ መጥቃዕቱ ብኽልቲኡ ግንባራት ዓሊቴና መረብን ዓሰብን ቀጸሎ። ሓይልታት ምክልኻል ኤርትራ ካብ ዛላምበሳ ድሕሪ ምስሓቡ ንምክልኻል ክጥዕሞ ዝመረጾ ቦታ ምስ እምባ ታሪኻን እምባ ሶይራን ዝተኣሳሰር ስትራቴጂያዊ ኣኽራናት ነበረ። በዚ ኸዓ ሰራዊት ወያነ ንሰንዓፈ ክቆጻጸራ ክኢሉ እዩ። ሰራዊት ወያነ ሰንዓፈ ድሕሪ ምእታዉ ዓዲ ቀይሕ ንምቁጽጻር ተደጋጋሚ መጥቃዕቲ እኳ እንተካየደ ክሰልጦ ኣይከኣለን። ድሕሪ ሓያል ምርብራብ ድማ መጥቃዕቲ ሰራዊት ወያነ በዚ ግንባር እዚ እውን ናህሩ ወዲኡ ዘፍ በለ። ስርዓት ወያነ ኣስመራ ንምእታው ብዝተፈላለየ ኣንፈት ዘካየዶ ፈተነታት ሙሉእ ብሙሉእ ምፍሻሉ ምስ ተገንዘበ፣ ብውሕዱ ወደብ ዓሰብ ብምቁጽጻር መደዓዓሲ ናይቲ ዓቢ ፍሽለት ክረክብ መደበ። በዚ ኸኣ ነቲ ኣብ ኣልጀርስ ኣብ 29 ጉንቦት ዝጀመረ ዘይቀጥታዊ ዘተ ብዕባራ ምስምስ እናናወሐ ብሓደ ወገን እንተወሓደ ዓሰብ ሒዙ ናብ ዘተ ኣልጀርስ ብምእታው ተጽዕኖ ክፈጥር፣ በቲ ካልእ ወገን ድማ ኣብ ዝተፈላለየ ዘይወግዓዊ መድረኻት ዓሰብ ናብ ኢትዮጵያ ክንመልሳ ኢና እናበለ ነቶም ኣቐዲሙ ትምክሕተኛታት እናበለ ዝገልጾም ዝነበረ ኢትዮጵያውያን ዝኣተወሎም መብጽዓ ንምፍጻም ብ3 ሰነ 2000 ዓመተ ምህረት ሳልሳይ ገጽ መጥቃዕቱ ብግንባር ዓሰብ ፈነዎ። ወያነ ቀቅድሚ እዚ መጥቃዕቲ እዚ ብ29 ጉንቦት ሰራዊቱ ተልእኹ ፈጺሙ ካብ ምዕራብ ኤርትራ ከም ዘውፅአ ብምግላጽ ካብ ባሮንቱን ከባቢኣን ሰሓበ። ዕላማ ናይቲ ምስሓብ ዘሎ ሓይሊ ኣኻኺብካ ብግንባር ዓሰብ መጥቃዕቲ ምፍናዊ ዝነበረ። መንግስቲ ኤርትራ ግን ወያነ ምዕልባጡ እንተቐጸለ እውን ክገብሮ ዝኽእል ነገር ከም ዘየለ ድሮ ገምጊምዎ ብምንባሩ ቀቅድሚ እቲ ናይ ግንባር ዓሰብ ውግእ ማለት ብ30 ጉንቦት 2000 ዓመተ ምህረት መግለጺ ብምውጻእ ውጥን ወያነ ሙሉእ ብሙሉእ ከም ዝፈሸለ ንህዝቢ ኤርትራን ዓለምን ኣፍለጠ። እቲ ዕንወት እምበር ፋይዳን ትርጉምን ዘይብሉ ኲናት ብዝብል ኣርእስቲ ዝወፀ መግለጺ ናይ 30 ጉንቦት 2000 ዓመተ ምህረት ንዕላማ ወራር ወያነን ጅግንነታዊ መኸተ ህዝቢ ኤርትራን ሓይልታት ምክልኻሉን ከምዚ ክብል እዩ ገሊጽዎ ነይሩ። ኣብቲ እዋን እቲ ብደረጃ ዞባን ብዓለምን ዝተወጠነ ዕላማ ናይቲ ወራር ዓለም ብሓይሊ ስለ እትኣምን ኣብ ባይታ ክውን ኩነት እንተፈጢርካ ሰላም ዶ ምምልካት ዶብ ዶ ዝበሃል ተሪፉ ዝበልናዮ ክኾነልና ጥራይ ዘይኮነ ቅልጽምና እናርኣና ተፈሪሕናን ተሓፊርናን ክንነብር ኢና። ኣብ ሃገራት ዓረብ ብፍላይ ቅልጽምና ምርኣይ ናይ ሓዋሩ ስትራቴጂያዊ ጸብለልትነትን ውሕስነትን ከውህበና እዩ ኣብ ዝብል ዝንቡዕ ስነ መጎት ናይ ጭፍራ ወያነ ዝተመርኮሰ እዩ ነይሩ። ብወገንና ብመንግስቲ ኤርትራ ኲናትን ውጽኢቱን ልዕሊ ዝኾነ ረቋሒ ብሰብ ስለ ዝምዘን እቲ ዝኸሰርናዮ ውሑድ ዘይንደልዮ እኳ እንተነበረ ባይታ ንምሓዝ ኢልና ዘካየድናዮ ጠላዕ ስለ ዘይነበረ ግን ዓቕሚ ሰብና ክንዕቅብ ምኽኣልና ብቕዓት መኸተና ከም ወትሩ ሓይሉ እዩ ወፂኡ። ሸውዓተ ነፈርቲ ውግእ ብናይ መሬት ሚሳይላትን ብኣየራዊ ምትሕንናቕን ኣውዲቕና ሓንቲ ነፋሪትን ሰብን ከይከሰርና ምውፃእና ንዓወትና ዝያዳ ዘድምቕ እዩ። ልዕሊ ዝኾነ ካልእ ግምታት ግን ኣብ ውሽጥን ወፃእን ዝነብር ህዝቢ ኤርትራ ድምርፅ ከይበሎ መኸትኡ ክምህ ከም ዘይብል ምርግጋጹ ናይ ዓወታት ዓወት እዩ ይብል መግለጺ መንግስቲ ኤርትራ ናይ 30 ጉንቦት 2000 ዓመተ ምህረት። ወያነ ውጥኑ ሙሉእ ብሙሉእ ከም ዝፈሸለ ምስ ተረጋገጸ እውን እንተኾነ ናይ ኮንዶኾን ፈተነ ኣየቋረጾን። እዚ ዓሻ ወያነ ወደብ ዓሰብ ንምቁጽጻር ብምሕሳብ ከኣ ንኣስታት 10 መዓልታት ዝቐጸለ ተደጋጋሚ መጥቃዕትታት ኣካየደ። ሓይልታት ምክልኻል ኤርትራ ካብ ግንባር ቡሬ ድሕሪ ምስሓቡ ነዚ መጥቃዕትታት እዚ ኣብ መበል 37 ኪሎ ሜትር ጽርግያ ዓሰብ ቡሬ ኣብ ዝርከብ ስትራቴጂያዊ ቦታ ኮይኑ እዩ መኪትዎም። ጎኒ ጎኒ እዚ ሓያል መኸተ እዚ ሓይልታት ምክልኻል ኤርትራ ኣብ ተሰነይን ከባቢያን ኣትዩ ኣብ ልዕሊ ኣብቲ ከባቢ ዝቐነየ ሰራዊት ወያነ መጥቃዕቲ ብምፍጻም ካብ ተሰነይን ከባቢያን ጸራረጎም። ስርዓት ወያነ ገለ ዶኾን መደዓዓሲ ዓወት ይኸውን ኢሉ እምበር ኣብቲ እዋን እቲ ኣብቲ ሙቐት እቲ ኣብ ከባቢ ዓሰብ ውግእ ከተካይድ ኣእምሮ ዘለዎ መራሒ ውግእ ዝሓስቦ ኣይኮነን። በዚ ኸኣ ሰራዊት ወያነ ኣብ ትሕቲ ብርቱዕ ሙቐት ተደጋጋሚ መጥቃዕትታት ከካይድ ብታሕቲ ረመጽ ብላዕሊ እውን ረመጽ ኮይንዎ ከቢድ ዋጋ ከፈለሎም። እቲ ዘጥቅዓሉ ዝነበረ ከባቢታት ብሬሳ ናይ ወያነ መርኣይ ይነበሮን። ዝኾነ ፋይዳ ከይረኸበ ኸኣ ሰፍ ዘይብል ሰብኣውን ንዋታውን ክሳራ ተሰኪሙ ሓይሉ ጸንቂቑ ውግእ ከቋርጽ ተቐሰበን ተገደደን። ጀነራል ስብሓት ኤፍረም ኣብ ናይ 25 ሰነ 2000 ቃለ መሕትት እውን ነቲ ኩነታት ከምዚ ክብል ገሊጽዎ ነይሩ እዩ። ኣብ ግዜ ምጽዓን ንገመል እታ ናይ መወዳእታ ሳዕርያ ሕቋኣ ትሰብራ። ናይ ግንባር ዓሰብ ውግእ ድማ ነቲ ኣብ ካልእ ግንባራት እናተዳኸመ ዝመጸ ሰራዊት ወያነ ሕቑኡ ዝሰበሮ ናይ መጨረሽታ ውግእ እዩ ነይሩ ክብል ገሊጽዎ ነይሩ እዩ ጀነራል ስብሓት ኤፍረም። ወራሪ ሰራዊት ወያነ ኣብ መወዳእታ ብሓያል መኸተ ህዝብን ሰራዊትን ኤርትራ ዘፍ በለ። ወያነ ድሕሪ ፍሽለት ናይቲ ብዓሰብ ዘካየዶ መጥቃዕቲ ኣብ ዓቕሊ ጽበት እዩ ተሸሚሙ። እንታይ ክገብር ከም ዝኽእል ሰብ ስለ ዝሓርቦቶ ኸኣ ንህዝቢ ኢትዮጵያ ገና ምስ ሓይልና ኣለና ዝዓይነቱ ሞራላዊ መልእኽቲ ንምትሕልላፍ፣ ከምኡ እውን ንዝምታን ዕንወትን ንኻልኣይ ግዜ ብሸነኽ ተሰነይ መጥቃዕቲ ከፊቱ ዳግማይ ናብ ተሰነይ ተመልሰ። እንተኾነ እዚ ውግእ እዚ ናይ ዓቕሊ ጽበትን እንጽርጽሮትን እንተዘይኮይኑ ብወተሃደራዊ ዓይኒ ትርጉም ኣይነበሮን። ስርዓት ወያነ ናብዚ ውግእ እዚ ዝኣተወሉ ቀንዲ ዕላማ ንብረት ምዝማትን ምዕናውን ስለ ዝነበረ ኸኣ ንህዝቢ እቲ ከባቢ ብምክልባትን ቁጠባዊ ትካላት ዒላማ ብምግባርን ከቢድ ዝምታን ዕንወትን ድሕሪ ምፍጻም ኣብኡ ምጽናሕ ከውርደሉ ዝኽእል ሳዕቤን ብምግምጋም ቀልጢፉ ካብቲ ከባቢ ለቐቐ። ጭፍራ ወያነ እምበኣር ድሕሪ እዚ ኩሉ ናይ ዓቕሊ ጽበት ፈተነ እዩ ኣብ መወዳእታ ተስፋ ብምቑራጽ ኣብ ስምምዕ ኣልጀርስ ክኣቱ ዝተቐሰበ። ቅድሚ ዝኾነ ስምምዕ ምፍራሙ ኸኣ ኣብ ባይታ ላዕለዋይ ኢድ ዝህብ ክውንነት ክፈጥር ሓሲቡ እዩ ነይሩ። በዚ ድማ ኣብቲ ዘይቀጥታዊ ዘተ ሰራዊት ኤርትራ ስግኣት ስለ ዝኾነ ዓቕሚ ሰቡን ኣጽዋሩን ክጎድል ኣለዎ። ሰራዊት ኤርትራ ደጊሙ ከየጥቅዕ ኣህጉራዊ ጸጥታዊ ውሕስነት ይወሃበኒ። ኩነታት ኣብ ኤርትራ ዘለዉ ኢትዮጵያውያን ክምርመር ኣለዎ። ካሕሳ ክኽፈለኒ ኣለዎ። ምምልካትን ምሕንጻጽን ዶብ ኣይቅበሎን እየ። እቲ ጉዳይ ብቐጥታ ናብ ዳንነት ከምራሕ ኣሎ፣ ወዘተ ወዘተ ዝብል ንሸምገልቲ ሸንኮለል ዘበለ ነጥብታት እናለዓለ ነቲ ዘተ ካብ ልክዕ ንላዕሊ ድሕሪ ምምጣጥ ኣብቲ ዘካይዶ ዝነበረ ፈተነታት ውጽኢት ስኢኑ ምስ ቀበጸ ግን ነቲ ብውድብ ሓድነት ኣፍሪቃ ዝቐረበ ስምምዕ ክፍርመሉ ተቐሰበን ተገደደን። ኮይኑ ድማ እቲ ብ29 ጉንቦት ዝጀመረ ዘይቀጥታዊ ዘተ ብ18 ሰነ 2000 ዓመተ ምህረት ንምቁራጽ ተጻብኦታትን ምፍንታት ሰራዊትን ዝምልከት ኣፈናዊ ስምምዕ ብምፍራም ተዛዘመ። እዚ ስምምዕ እዚ ተኹሲ ደው ኢሉ ኣብ መሬት ኤርትራ ናይ 25 ኪሎ ሜተር ናጻ ዞባ ባፈር ዞን ተመስሪቱ፣ ሰራዊት ክልቲኣተን ሃገራት ተፈናቲቱ፣ ኣብቲ ቦታ ዓቃብ ሰላም ሰራዊት ውድብ ሕቡራት ሃገራት ክኣቱ፣ ፖሊስን ምምሕዳርን ኤርትራ ኣብቲ ናጻ ዞባ ባፈር ዞን ክነጥፉ፣ እቲ ዘተ ቀጺሉ ኸኣ ኣብ ኣጠቓላሊ ስምምዕ ሰላም ክብጻሕ ዝብል ትሕዝቶታት ነበሮ። ከም ኣገባብ ምስሓብ ሰራዊት ብኽልቲኡ ወገን ክኸውን፣ እቲ ናጻ ዞባ ድማ ኣብ መሬት ኤርትራን ኢትዮጵያን ክምስረት እዩ ዝነበሮ። እንተኾነ ወያነ ምስ ፍሽለት ናይቲ ዓቢ ውጥንን ንሱ ዝፈጠረሉ ምረትን ሰራዊቱ ክስሕብ ኮነ ምስረታ ናጻ ዞባ ኣብ መሬት ኢትዮጵያ ክቕበል ስዕረቱ ዘጉልሕ ክኸውን ስለ ዝኽእል ከም ዘይሰማምዓሉ ርዱእ ነበረ። እንተ መንግስቲ ኤርትራ እቲ ዝዓበየ ቁም ነገር ኲናትን ዕንወትን ደው ኢሉ እቲ ጉዳይ ናብ ሕጊ ክቐርብ ብምንባሩ፣ ከምኡውን ንወያነ ምስምስ ንምኽላእ ነቲ ምምስራት ናጻ ዞባ ኣብ መሬት ኤርትራ ዝብል ነጥቢ እውን ንስለ ሰላም ኢሉ ተቐበሎ። ድሕሪ ምፍራም ናይዚ ኣፈናዊ ስምምዕ እዚ እውን እንተኾነ፣ ስርዓት ጭፍራ ወያነ ኣብቲ ዝቐጸለ ርክባት፣ እቲ ብመሰረት መግዛእታዊ ውዕላት ዶባት ክምልከትን ክሕንጸጽን ዝብል ነጥቢ ናይቲ ስምምዕ ስለ ዘይተዋሕጠሉ፣ ንሸምገልቲ ብዙሕ ዕንክሊል ኣቢልዎም እዩ። ኣብ መወዳእታ ግን ኣማራጺ ስለ ዘይነበሮ፣ ኣብ ባይታ እውን ብሓይሊ ከምጽኦ ዝኽእል ለውጢ ስለ ዘይነበረ፣ ብምድኻም ሰራዊት ኸኣ ተስፋ ስለ ዝቖረጸ፣ ነቲ እማመ ክቕበል ግድነት ኮኖ። ብ12 ታሕሳስ 2000 ዓመተ ምህረት ድማ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር መለስ ዜናውን ኣብ ርእሲ ከተማ ኣልጀርያ ተራኺቦም ንኣጠቓላሊ ስምምዕ ሰላም ኣልጀርስ ክታሞም ኣንበሩሎም። ውድብ ሕቡራት ሃገራት፣ ውድብ ሓድነት ኣፍሪቃ፣ ሕቡራት መንግስታት ኣሜሪካ፣ ኣውሮጳዊ ሕብረትን መንግስቲ ኣልጀርያን ድማ ኣውሓስቲ ናይቲ ስምምዕ ተባሂሎም ክታሞም ኣንቢሮም እዮም። ቀንዲ ትሕዝቶ ናይዚ ስምምዕ እዚ ሓሙሽተ ዝኣባላቱ ዘይሻራዊ ዳናይ ኮሚሽን ቆይሙ ንዶባት ክልቲኣተን ሃገራት ዝምልከት መግዛእታዊ ውዕላት ማለት ፐርቲነንት ኮሎኒያል ትሪቲስ 1900፣ 1902 ከምኡውን 1908 ዓመተ ምህረት ምስ ጉዳይ ዶባት ተዛማድነት ዘለዎ ኣህጉራዊ ሕጊ ኣፕሊካብል ኢንተርናሽናል ሎው ምርኩስ ብምግባር ናይ መወዳእታን ቀያድን ብይን ክህበሉ፣ በቲ ብይን መሰረት ከኣ ዶባት ተሓንጺጹ ኣብ ባይታ ክምልከት ዝብል ነበረ። ወያነ ኣማራጺ ኣይነበሮን እምበር፣ ምስቲ ኲናት ክእውጅ ዝደረኾ ዓቢ ዕላማ ብምንጽጻር ክቕበሎስ ይትረፍ ክሓስቦ እውን ዘኽእል ስምምዕ ኣይነበረን። ሓደ ካብ ላዕለዎት ጭፍራ ወያነ ዝነበረ ገብሩ ኣስራት ኣብታ ዲሞክራስን ልኡላውነትን ኣብ ኢትዮጵያ ዘርእስታ መጽሓፉ፣ ኢትዮጵያ ነቲ ስምምዕ ክትፍርመሉ ምግዳዳ ናይ ብሓቂ መሪር ከኒና ምንባሩን ዝተሰምዖ ዓሚቕ ጓህን ከምዚ ክብል እውን ገሊጽዎ ኣሎ። ኣብ መጽሓፉ እቲ ሓደ ካብ ላዕለዎት ሓለፍቲ ናይ ጭፍራ ወያነ። ከምዚ ኸኣ ይብል እቲ መጽሓፉ። እቲ ስምምዕ ኤርትራ እትበሃል ሃገር ዝተፈጥረት ኣብ መንጎ ጣልያንን ሃጸይ ሚኒሊክን ኣብ 1900 ዓመተ ምህረት፣ ኣብ 1902 ዓመተ ምህረት፣ ኣብ 1908 ዓመተ ምህረት ብዝገበርዎ መግዛእታዊ ውዕል እዩ ንዝብል መጎት መሰረት ዝገበረ እዩ። ኣብ ግምት ክኣትዉ ዝግብኦም ካልኦት ነጥብታት ግን ነይሮም እዮም ይብል። ቀጺሉ ኸኣ፣ ሓደ፣ ጣልያን ንኤርትራ ቅድሚ ምቁጽጻሮም፣ ኤርትራ ናብ ኢትዮጵያ ብዝግብሩ ባሕረ ነገስታት እያ እትመሓደር ዝነበረት። ክልተ፣ ሃጸይ ምኒልክን ጣልያንን ኣብ ዝገበርዎ ስምምዕ፣ ጣልያን ለቒቖም ኣብ ዝኸድሉ እዋን፣ እቲ ቦታ ንምኒልክ ከረክብዎ ተሰማሚዖም ነይሮም እዮም ይብል። ሳልሳይ ነጥቢ ኸኣ፣ ኣብ 1935 ዓመተ ምህረት ጣልያን ንኤርትራ፣ ንኢትዮጵያን ሶማልያን ኣሕቢሮም ሓንቲ ምብራቕ ኣፍሪቃዊት ሃገር ኣብ ዝፈጠሩሉ፣ እቲ ናይ ምኒልክን ጣልያንን ውዕል ፈሪሱ እዩ። ይቕጽል ገብሩ ኣስራት ብናቱ ትንታነ። ካልኣይ ውግእ ዓለም ምስ ተወደአ፣ ኢትዮጵያ፣ ኤርትራ ልኡላዊት ግዝኣት እያ ኢላ ስለ ዝተኸራኸረት፣ ውድብ ሕቡራት ሃገራት ኣብ 1952 ኤርትራ ምስ ኢትዮጵያ ብፈደሬሽን ክትሓብር ወሲኑ እዩ ይብል ገብሩ ኣስራት፣ ነቲ ብጎበጣ ኢትዮጵያ ንኤርትራ ዝሓዘቶ ዘንጊዑ ማለት እዩ። ክቕጽል ከሎ ኸኣ ገብሩ ኣስራት ከምዚ እዩ ዝብል። ዝገርም እዩ ናይ ጭፍራ ወያነ። ናይዚ ውሳነ ቀንዲ ምኽንያት ከኣ ኢትዮጵያ ኣፍደገ ባሕሪ ክህልዋ ኣለዎ ዝብል እዩ ነይሩ። እቲ ስምምዕ እዚ ነጥብታት እዚ ኣብ ግምት ከእትዎ ነይርዎ እዩ። ልዕሊ ኩሉ ኸኣ ሕጊ፣ ታሪኽን ናይ እዋን ፖለቲካን ዝፈቕዶ ናይ ባሕሪ ኣፍደገ ጉዳይ ኣብቲ ስምምዕ ክኣቱ ነይርዎ ይብል እዚ ዘይሓፍር ኣባል ጭፍራ ወያነ። ናይ ኢህወደግ ኣመራርሓ ይብል ቀጺሉ ገብሩ ኣስራት፣ እዚ ብዘይምግባርና ጌጋ ፈጺምና ጥራይ ዘይኮነ፣ ሻዕውያ ዘይግብኦም መሬት ወሲኾም ዶቦም ክኽልሉ ዘኽእል ውዕል እዩ ተፈሪሙ ይብል ኣብታ መጽሓፉ ልኡላውነትና ዲሞክራሲ በኢትዮጵያ እትብል ሓሶትን ዘየለ ታሪኽን እተልዕል መጽሓፉ። ኣብዚ ሰለስቲኡ መጠነ ሰፊሕ ወራራት ወያነ፣ ኢትዮጵያ ዝተሰከመቶ ሰብኣውን ንዋታውን ክሳራ ኣዝዩ ኣዝዩ ከቢድ እዩ ነይሩ። ዋላ እኳ እቲ ስርዓት ዘጋጠሞ ሰብኣዊ ክሳራ ንህዝቢ ኢትዮጵያ ብወግዒ እንተዘይገለጸሉ፣ ኣብ ሰለስቲኡ ወራራት ናይ ዝሞቱ ወተሃደራት ኢትዮጵያ ብዝሒ ብሓያሎ ወገናት፣ ገሊኦም 100,000፣ ገሊኦም ከኣ ክሳብ 120,000 ይብሉ እዮም። ሓደ እዋን ሰይቲ መለስ ዜናዊ ወይዘሮ ኣዜብ መስፍን ክሳብ 120,000 ሰራዊት ዝበጽሕ ከም ዝኸሰሩ ኣብ ሓደ ኣጋጣሚ ተዛሪባ ነይራ። ክሳብ 120,000 ከም ዝበጽሕ ዝገልጽ ገለ ጭቡጥ ጽሑፋት እውን ኣሎ። ቁጽሪ ዝዓነዋን ዝተማረኻን ታንክታት ድማ ካብ 100 ክሳብ 150 ይበጽሓ። ልዕሊ 10 ነፈርቲ ውግእን ሄሊኮፕተራትን ድማ ፍጹም ተሓምሺሸን እየን። ተስፋዬ ገብረኣብ ኣብ መጽሓፍ የደራሲው ማስታወሻ ኣስፊርዎ ከም ዘሎ፣ ኮሎኔል ኣለበል ኣማረ ካብ ምምሕዳር ዓቕሚ ሰብ ሚኒስትሪ ምክልኻል ኢትዮጵያ ረኺበዮ ዝበሎ ሓበሬታ እውን ምስዚ ኣቐዲምና ዝጠቐስናዮ ዝቀራረብ እዩ። እቲ መኮንን ናይ ኢትዮጵያ ዝነበረ ከምዚ ይብል፣ ከነንብቦ። ኣብ ኲናት ኤርትራ 98,700 ወተሃደራት ክሞቱና እንከለዉ፣ 194,300 ቁሱላት ነይሮሙና ይብል። እዚ ኣስታት 300,000 ማለት እዩ። ምስቲ ስርዓታት ጃንሆይን ደርግን ኣብ ነዊሕ ዓመታት ኲናት ኤርትራ ዘጋጠሞም ክሳራ እዚ ክነጻጸር እንከሎ፣ ወያነ ኣብ ኤርትራ ኣብ ውሽጢ ሓደ ዓመት ናይ ዘህለቖ ወተሃደራዊ ብዝሒ ኣዝዩ ኣዝዩ ዘሕፍር እዩ ይብል ሓደ ካብ ሓለፍቲ ናይ ወተሃደራት ወያነ ዝነበረ ኮሎኔል ኣለበል ኣማረ ዝተባህለ ኢትዮጵያዊ። ጀነራል ስብሓት ኤፍረም እውን ሓደ ኣጋጣሚ ከምዚ ኢሉ ነይሩ እዩ። መራሕቲ ወያነ ውግእ እንታይ ማለት እዩ ብልክዕ ይፈልጡ ኣይነበሩን። ሞርታር፣ መድፍዕ፣ ረሻሽ፣ ታንክ፣ ፈንጂታት ተደማሚሩ እንታይ ክገብር ከም ዝኽእል ንፈለማ ግዜ ኣብዚ ናይ ኤርትራ ውግኦም ርእዮሞ። ኣብ እዋን ቃልሲ እቶም ቀንዲ ክፍላተ ሰራዊት ደርግን ኣድሎ ዝበሃል ኣጽዋሩን ኣብ ኤርትራ እዩ ነይሩ። ወያነ ንትግራይን መላእ ኢትዮጵያን ምስ ህዝባዊ ግንባር ብምዃን ሓራ ኣብ ዘውጽኣሉ እዋን ከኣ እቲ ሰራዊት ምስ ኣጽዋራቱ ኣብ ኤርትራ ተኸርዲኑ ብምንባሩ መራሕቲ ወያነ እቲ ሽዑ ዘካየድዎ ውግእ ውግእ ይመስሎም ነይሩ ይኸውን። ንሱ ግን ምስቲ ብኤርትራ ዝገጠሞም ውግእ ፍጹም ዝዛመድ ኣይኮነን። ወያነ ኣብ ሙሉእ ናይ ቃልሲ እዋኑ ዝኸፈሎ መስዋእቲ ምስቲ ካብ 1998 ክሳብ 2000 ዓመተ ምህረት ኤርትራ ንምውራር ዝኸፈሎ ዋጋ ብቁጽሪ ጥራይ እንተወዳዲርካዮ ዝመጣጠን ኣይኮነን። ብዓይነት እሞ ኸኣ ፈጺሙ ይራኸብን እዩ። እቲ ንወያነ ናብ ስልጣን ዘምጸ ተጋዳላይ ትግራይ እውን እቲ ኣሎ ዝበሃል ገዲም ካድር፣ መራሒ ጋንታ፣ መራሒ ሓይሊ፣ መራሒ ቦጦለኒ ኣብዚ ዳሕረዋይ ውግእ እዚ እዩ ጠፊኡ። መራሕቲ ወያነ ኣግሂዶም ክዛረብሉ ኣይደልዩን እምበር፣ እዚ መሪር ሓቂ እዚ ኣጸቢቖም ይፈልጥዎ ነይሮም እዮም ይብል ጀነራል ስብሓት ኤፍረም። ሓይልታት ምክልኻል ኤርትራ እውን ነዚ ጠገለ ዘይብሉ ናይ ኲናት ዕንደራ እዚ ንምምካት ዝኸፈሎ መስዋእቲ ቀሊል ኣይነበረን። ህዝቢ ኤርትራ ነዚ ዓቢ ፖለቲካውን ንዋታውን ደገፍ ዓበይቲ ሓይልታት ዓለምና ዝነበሮ ብዝተራቐቐ ቴክኖሎጂ፣ ስለያውን ወተሃደራውን ሓበሬታን ምኽርን ሰኒቑ ዝወፍር ዝነበረ ገዚፍ ወራሪ ናይ ጭፍራ ወያነ መኪቱ ብዓወት ክወጽእ ልዕሊ 19,000 ብሉጻትን ጀጋኑን ዜጋታቱ ዋርሳይን ይከኣሎን መስዋእቲ ከፊሉ እዩ። መስዋእቶም ግን ንኾንቱ ኣይነበረን፣ ሃገር ኣውሒሶም። ወያነ ጎኒ ወራራቱ ኣብ መሬት ኤርትራ ኣብ ዝኣተወሉ እንታይ ዓይነት ግፍዕን ዝምታን ዕንወትን እዩ ዝፍጽም ዝነበረ? ነዚ ዝምልከት ቀጺልና ከነቕርበልኩም። ህዝብን ንብረቱን ኣካል ናይ ውግእ ምግባር ካብ ነዊሕ ዝጸንሐ ሕማም ናይ ገዛእቲ ኢትዮጵያ እዩ። ሓቂ እዩ፣ ኣብ ውግእ ሰለማዊ ሰብን ንብረትን ይልከም እዩ። ደይ መደይ ኢልካ ገዛ ገዛ እናኣተኻ ኣበይ ኣላ ፍንጃል፣ ኣበይ ኣላ ኩባያ እናበልካ ክትሰርቕ፣ ከተዕኑ ምፍታን ሓደ ካብ ዘሕዝን ባህርያት ሰራዊት ናይ ኢትዮጵያ እዩ። ካብ ጥንቲ፣ ካብ ጥቅምቲ። እንታይ እሞ፣ ንብረት ይጠፍእ፣ ይጥረ። ስምዒት ሰብ ምቕባል ግን ከቢድ እዩ። እቲ ዘተሓሳስብ፣ እቲ ገዲፎሞ ዘለዉ ንነዊሕ ዝኸይድ በሰላ እዩ። ነዚ ብሓባር ዝነብር ህዝብታት ገዲፎምሉ ዘለዉ ስምዒት ከኣ እቲ ዝዓበየ ዕዳ እዩ፣ ይብል ጀነራል ስብሓት ኤፍረም ኣብ ናይ 25 ሰነ ቃለ መሕትቱ ምስ ቴሌቪዥን ኤርትራ ዘካየዶ። ክንቅጽል ክቡራትን ክቡራንን ተኸታተልትና፣ ካብ 17 ክሳብ 19 ክፍለ ዘመን ነገስታት ኣቢሲንያ ሩባ መረብ እናሰገሩ ኣብ ዝተፈላለየ ከባቢታት ናይ ሕጂ ኤርትራ ተደጋጋሚ ወራራት ኣብ ዘካየዱሉ ዝነበሩ እዋን ኣዝዩ መሰክሕ ግፍዕን ዝምታን ይፍጽሙ ምንባሮም ስኑድ ታሪኽና እዩ። በዚ ኸኣ እቲ ዘይናቱ ዘይደሊ ብህርኩትንኡን ሃብቱን ጥሪቱን ዝፍለጥ ጻዕረኛ ህዝቢ ኤርትራ ሓሪሱ ዝሓፈሶ ምህርቲ ኣንሲሱ ዘፍረየን ጥሪትን መጽዓኛን እናተዘምታ ንኸቢድ ሽግር እናተቓልዐ ሰላምን ቅሳነትን ዘይብሉ ህይወት የሕልፍ ነይሩ እዩ። እቲ ኣብ እዋን ስርዓት ሃይለ ስላሴን ደርግን ናይ መግዛእቲ ኢትዮጵያ፣ ከምኡ እውን ኣብ ወራራት ወያነ ዝተራእየ ናብ ሰለማዊ ህዝብን ንብረቱን ዝቐንዐ መጥቃዕቲ፣ ዝምታን ዕንወትን እምበኣር መቐጸልታ ናይዚ ድሑር መስፍናዊ ባህሊ እዚ እዩ ዝነበረ። ኤርትራ ምእንቲ ሰላም ኢላ ዝተኸተለቶ ኣብ ምክልኻል ዝተሓጽረ ወተሃደራዊ ስትራተጂ፣ ዋላ እኳ ኣብ መወዳእታ ነቲ ዓቢ ውጥን ወያነ ኣብ ምብርዓን ተዓዊታትሉ እንተወጸት፣ ህዝቢ ኤርትራ ከቢድ ዋጋ፣ ኣዝዩ ከቢድ ዋጋ ከፊሉሉ እዩ። ሓይልታት ምክልኻል ኤርትራ ኣብ ትሕቲ ዝኾነ ይኹን እዋን ቀዳመይቲ ጥይት ኣይንትኩስን ብዝብል ጽኑዕ ፖለቲካዊ ውሳነ ምቕያዱ፣ ወራሪ ስርዓት ወያነ ናብ ተበግሶ ዕድል ክጭብጥ ኣኽኢልዎ እዩ። በዚ ኸኣ እቲ ውግእ ኣብ መሬት ኤርትራ ክካየድ ግድን እዩ ዝነበረ። ሓይልታት ምክልኻል ኤርትራ ካብ ኣህጉራዊ ዶባት ከይሓልፍ ብዝተዋህቦ መምርሒ፣ ዋላ ዕድላት እናረኸበ እንከሎ፣ ዶብ ሰጊሩ ኣብ መሬት ኢትዮጵያ ኣትዩ ዘካየዶ ውግእ ኣይነበረን። ኣብ ናይ ምክልኻል ወተሃደራዊ ስትራተጂ፣ 1000 ኪሎ ሜተር ዝንውሓቱ ዶባት ጸላኢ ከም ዘይሰሉኽ ብምግባር ክትሓጽሮ ኣዝዩ ኣዝዩ ኣጸጋሚ እዩ። ብወተሃደራዊ ስነ ፍልጠት፣ ነዚ ከምዚ ዝኣመሰለ ሰፊሕ ቦታ ባዕላዊ ተበግሶ ጨቢጥካ፣ ድኻማት ጸላኢ እናመዝመዝካ፣ ኣብ ዝጥዕም ግዜን ኣብ ዝመረጽካዮ ቦታን ብምጥቃዕ ጥራሕ ኢኻ ክትከላኸለሉ እትኽእል። በቲ ዝተጠቕሰ ፖለቲካዊ ውሳነ ናይ መንግስቲ ኤርትራ ግን፣ ሓይልታት ምክልኻል ኤርትራ ዝነበሮ ኣማራጺ፣ እቲ ወራሪ ሰራዊት ጭፍራ ወያነ ተኹሲ ድሕሪ ምኽፋቱ፣ ኣንፈት ምንቅስቓሱ እናመዘነ ብምትዕጽጻፍ ምምካት ጥራይ እዩ ዝነበረ። ኣብ ውግእ ብሓፈሻ፣ ኣብ ከምዚ ዓይነት ውግእ ድማ ብፍላይ፣ ክትደፍእን ክትድፋእን ንቡር እኳ እንተኾነ፣ ኣብ ኩሉ እቲ ዕርድታት ተታሒዝሉ ዝነበረ ከባቢታት፣ ኣውራ ኸኣ ኣብ ደቡብን ምዕራብን ኤርትራ ዝነብር ህዝቢ ኤርትራ እቲ ኲናት ብኸቢድ ጸልይዎ እዩ። ኣዝዩ ድማ ተሃስዩ እዩ። ኣቐዲምና ከም ዝጠቐስናዮ፣ ሓደ ካብ ዓበይቲ ዕላማታት ወራር ወያነ፣ ቁጠባን ትሕተ ቅርጽን ኤርትራ ኣዕኒኻ፣ ንህዝቢ ኤርትራ ኣብ ጸበባን ጥሜትን ኣውዲቕካ፣ ሞራሉ ብምስባርን ብምርዓድን፣ ሓንቲ ብወኪል ወያነ እትመሓደር ትርጉም ህላወ ዘይብላ ኤርትራ ክውን ምግባር እዩ ነይሩ። በዚ ኸኣ ጭፍራ ወያነ ኲናት ድሕሪ ምእዋጁ፣ ንሰላማዊ ህዝብን ንብረቱን ከም ኣካል ናይቲ ኲናት እዩ ጠሚትዎ። በዚ መንፈስ እዚ፣ ስርዓት ወያነ ጎኒ ጎኒ እቲ ኲናት ከምዚ ዝስዕብ ጸገም ኣብ ልዕሊ ህዝብና ኣውሪዱ እዩ። ኣብ ኢትዮጵያ ዝቕመጡ ዝነበሩ ኤርትራውያንን ኤርትራዊ መበቆል ዘለዎም ዜጋታት ናይታ ሃገርን ብኣዝዩ ግፍዓዊ ኣገባብ ምብራር ንብረቶምን ገንዘቦምን ምርሳይ ነይሩ። ካልእ እውን ናብ ዓዶም እንተተባሪሮም ኣብቲ ውግእ ተሰሊፎም ክገጥሙና ይኽእሉ እዮም ዝተባህሉ ነበርቲ ኢትዮጵያ መንእሰያት ከም ምሩኻት ኣብ መዓስከራት ዳጒንካ ምርዓድን ምስቓይን እውን ሓደ ካብ ስትራቴጂ ናይ ወያነ ዝነበረን ዝፈጸሞን እዩ። ኣብ ግዜ ምስጓግ ደይ መደይ ኢልካ ስድራ ቤታት ምብትታን፣ ቆልዑን ህጻናትን ካብ ስድሮም ፈሊኻ ብምብራር ጭንቀትን ብስጭትን ምፍጣር፣ እዚ ሓደ ካብቲ ወያነ ዝፈጸሞ ግፍዒ እዩ። ክንክን ዘድልዮም ሕሙማት፣ ነፍሰ ጾራት፣ ሓራሳት፣ ስንኩላን፣ ኣረጋውያን ብዘስካሕክሕ ኣገባብ ምብራር፣ ምግፋዕን ምስቓይን፣ ኣብታ ሃገር ዝቕመጡ ዝነበሩ ዜጋታት ኤርትራ ኸኣ ብዘይ ሕጊ ምእሳርን ምቕጥቃጥን ምርሻንን ከይተረፈ ብወያነ ተፈጺሙ እዩ። ኣብቲ እዋን እቲ፣ ኣብቲ ግዜ ኲናት፣ ብደብዳብ ነፈርትን ከቢድ ብረትን ደይ መደይ ኢልካ ሲቪላዊ ዕላማታትን ትካላት ማሕበራዊ ኣገልግሎታትን ምዕናው፣ ኣብ ከም ተሰነይ፣ ዓሊ ግድር፣ ባረንቱ፣ ሰንዓፈ ዝጸንሐ ቁጠባዊ ትካላት ምዕናው ቀንዲ ዕላማ ናይ ጭፍራ ወያነ እዩ ዝነበረ። ነዚ ግፍዒ እዚ ኸኣ ፈጺምዎ እዩ ጭፍራ ወያነ። ብወራር ኣብ ዝተበጽሐ ቦታታት ንህዝቢ ካብ ገዛእ ዓድታቱን ከተማታቱን ምስጓጉን ምምዝባልን፣ ክሳብ 30 ዓመት ዝዕድሚኦም ኤርትራውያን ኣብ ዓድታቶም ዝጸንሑ መንእሰያት ከም ምሩኻት ይተሓዙ ብዝብል መምርሒ ላዕለዋይ ኣካል ናይ ጭፍራ ወያነ ኣብ መዳጎኒ መዓስከራት ናይ ወያነ ተኣኪቦም እዮም። ንነዊሕ እዋን ድማ ኣብኡ ተሳቕዮም። ኣብ ልዕሊ ደቂ ኣንስትዮ ኤርትራ እውን ጾታዊ ዓመጽ ምፍጻም ከም ቀንዲ መሳርሒ ኲናት ናይ ጭፍራ ወያነ እዩ ዝነበረ። እዚ ኸኣ ኣብ ብዙሕ ከባቢታት ናይ ዞባ ደቡብን ጋሽ ባርካን ወያነ ፈጺምዎ እዩ። ገለ ክፋል ህዝቢ ዞባ ደቡብን ዞባ ጋሽ ባርካን ዝነብረሉ ኣባይቲ ብወያነ ተታሒዙ ስለ ዝነበረ፣ ነቲ ኣባይቲ ምፍራስ፣ ኣዕኑዱን ዚንጎታቱን መዓጹኡን ቀንጢጥካ ናብ ትግራይ ምግዓዝ እውን ሓደ ካብ እከይ ተግባራት ናይ ጭፍራ ወያነ ዝነበረ። ነዚ እከይ ተግባራት እውን እቲ ጭፍራ ፈጺምዎ እዩ። ታሪኻውን ባህላውን ቅርስታት ከም ሓወልቲ መጠራ ምዕናው፣ ኣብያተ ክርስቲያንን መሳጊድን ምዕናውን ንብረቱን ቅዱሳት ጽሑፋቱን ምዝማትን ምቅጻልን እውን ሓደ ካብ ዕላማ ናይ ጭፍራ ወያነ እዩ፣ ንታሪኽና ንምድምሳስ። ኣብ ዝኣተኻዮ ዓዲ ዝጸንሐ ካብ ዝደቐቐ ክሳብ ዝለዓለ ንብረት ህዝብን መንግስትን ምርሳይ፣ ጥሪት ምዝማት፣ ኣብዚ ዝምታ እዚ ዝዋፈር ኣሎ ዝበሃል መጽዓኛ ካብ ትግራይ፣ ካብ መላእ ትግራይ ማለት እዩ፣ ተኣኪቡ ከም ዝመጽእ እውን ተገይሩ ነይሩ እዩ። ደሓር ደኣ ኣይጠዓሞምን እምበር ዝበዝሑ ኣብ ኲናት ስለ ዝሃለቑ። ሕሉፍ ሓሊፍካ እውን መቓብር ሰማእታት ኤርትራ ምፍሓር ዝኣመሰለ ንሰማዒኡ ዘስደምም ናይ ዝምታን ዕንወትን ብጭፍራ ወያነ ኣብ ውሽጢ ኤርትራ ተፈጺሙ እዩ። በዚ ጃንዳ ማለሊት። ክቡራትን ክቡራንን ተኸታተልትና፣ ምስጓግ ኤርትራውያን ካብ ኢትዮጵያኸ ብኸመይ እዩ ዝፍጸም ዝነበረ? እንታይ ዓይነት ግፍዒ፣ ቅትለትን ዝምታን እዩ ኣብ ልዕሊ ኤርትራውያን ተቐማጦ ኢትዮጵያ ተፈጺሙ? ታሪኽ ፈታቲሽና ከነቕርበልኩም ኢና ኣብ ዝመጽእ ግዜ። ዋላ ይምረር ኩነት ይቀየር ሜላታት፣ ወቕቲ እውን ይቕነን ይደፈን ሓቅታት። ዓጽመይ ምስ ስጋይ ደመይ እውን ይከፍል፣ ንሃገረይ ኣይዕጸፍን የጎብለል። ገለ ካብ ተኸታተልትና ኣብዚ ሰሙን እዚ ኣብ መውሃቢ ርእይቶ ዝጸሓፉ በርየ ወዲ ኤረይ፣ ትብለጽ ወልዱ፣ ላቭ ፒስ፣ ተመስገን መርሻ፣ ኣርኣያ ቴድ፣ ኣዜብ ግደይ፣ ፍጥረት ኣዳም፣ ቴድሮስ ኤፍረም መለስ፣ ክርስትያን፣ ኣፎም ምሕረተኣብ ገብረክርስቶስ፣ እድሪስ መሓመድ፣ ኤርትራ፣ ሰሎሙን፣ ዮሃ ሃብተሚካኤል፣ ሳይለንሰር ሚድያ፣ ብርሃነ መኮንን፣ ኤልያስ ስዩም፣ ትርሓስ ርእሶም፣ ኣፈወርቂ ብርሃነ፣ ሳምራዊ፣ ክፍሊት ዘወልዳይ፣ ጆን ተኸስተ፣ ሄለን ገብረሚካኤል፣ ዳንኤል ሉክ፣ ኣኽሊሉ ዘመድ፣ ኣርሓ ፍቕሩ፣ ምሕረት ሚካኤል፣ ዘርአነ ማርያም፣ ኖህ ኢሳቕ፣ ሕድራይ ቀለታ፣ ሃብተ የማነ፣ ኤርትራ ናበይ፣ ዓንደ ብርሃን፣ ትምኒት መሓሪ፣ ጸሃይ ከሰተ፣ ኣሮን ሃብተ፣ ብርሃነ በየነ፣ ሻሙ፣ ጆን ኣበር፣ ትርሓስ በረኸት፣ ዮሲ ፍራስ፣ ኣነ ሻዕብያ፣ ተስፋዝጊ ዘሚካኤል፣ ተኽለማርያም ጌረሱስ፣ ማጆር ነኣምን፣ ስምረት ግደይ፣ ዳንኤል ተላ፣ ርግኣት ተኽለ፣ ጆን ኣብርሃለይ፣ ሽግና በርሀ፣ ሳሙኤል ሃብቶም፣ ኤደን ገብረንጉስ፣ ሃንስ ተስፋጋብር፣ መንግስተኣብ ሃይለ፣ ኣንጎሶም ዮሴፍ፣ ወዲ ቀሺ፣ ኦሮማይ፣ ኣክሲረ ቅጭን፣ ምሕረተኣብ ብርሃነ፣ ነጋሽ ሲራጅ፣ ቢንያም እምባየ፣ ጸጋይ ጠዓመ፣ ሕሰኒ መሓረ፣ ዮውሃንስ ሰረቐ፣ ማህደረ ተኽላይ፣ ኣለም ሰመረ፣ ሓይለኣብ ዑቕባይ፣ ኢዮብ ክላሪን፣ ተሰማ ደስታ፣ ጅሮም ኪዳነ፣ ዘመን ጋብር፣ ተዓገስ ተስፋልደት፣ ኣልማዝ ዘርእዝጊ፣ ኖ ኦፐን፣ ራሚ ዓብደራሕማን፣ ናጽነት ጸጋይ መሓሪ፣ ተኽሊት ተኽለማርያም፣ ምስላል ማስ ሾው፣ ፍስሃየ ሓድጉ፣ ኣኪለ ወዲ፣ ጎይትኦም በረኸተኣብ፣ ግርማይ መንግስተኣብ፣ ኪዳነ ተኽለ፣ ርግኣት ተኽለ፣ ከበደ ዘገርጊሽ፣ ሳሙኤል ዘርኣይ፣ ሂማን ተስፋጋብር፣ ህይወት በይን፣ ሳይሞን መንግስተኣብ፣ በረኸት እስቲፋኖስ ወልዱ፣ ሜስ ቴስ፣ ወደብ ተስፋሁነይ፣ የርዳኖስ ገብረ፣ ቤተልሄም፣ ሃይለ መሓሪ፣ ዋርሳይ ይከኣሎ፣ ኤፊ፣ ስምረት ሃብተማርያም፣ ብርሃነ ኣብርሃለይ፣ ምሕረት በራኺ፣ ዓወት ተስፋንድራስ፣ ዘርኡ ቀሺ፣ ዛይድ ኤፍረም፣ ክብሮም ሃብተማርያም፣ ሳሚ ካሕሳይ፣ ርግበ ሃይለ፣ ኣድያም ኪዳነ፣ ኣይ ላቭ ማማ፣ ሄኖክ የማነ፣ ገብረኪዳን፣ ጸጋ ዘርእማርያም ከምኡውን የማነ በየነ እዮም። ናይ ካልእ ዝዘንጋዕናዮ እንተሎ ኸኣ ካልእ ግዜ። ይተዓጻጸፍ ምስ ኩነት ይቕየር ይጻወረን እዩ ዋላ ችግር ይውረድ ዓቕምን ኣለዎ ጽንኩር ጉዕዞ ጎብለል ተጋዳላይ መን ይዓግቶ ሕዞ ጎብለል ተጋዳላይ መን ይዓግቶ ሕዞ። እምበኣርከስ ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። ስለ ምክትታልኩም ኣዚና ነመስግነኩም። ሸር፣ ላይክ፣ ዝዓበየ ድማ ሳብስክራይብ ዝረሳዕኹም እንተለኹም ቅድሚ ምዝዛምና ሃሰስ ክትብልዎን ንላቦ። ሰላም ወሰናይ፣ ዓወት ንሓፋሽ። ሓበን ሃገረይ፣ ፍናን ናይ ህዝበይ፣ ማሕበን ዜጋ፣ ጎብለል እዩ ናይ ሓርነት ዋጋ። ሓበን ሃገረይ፣ ፍናን ናይ ህዝበይ፣ ማሕበን ዜጋ፣ ጎብለል እዩ ናይ ሓርነት ዋጋ። ይተዓጻጸፍ ምስ ኩነት ይቕየር፣ ይጻወሮን እዩ ዋይ ዋላ ሽግር ይምረር። ዓቕምን ኣለዎ ስንኩር ጉዕዞ፣ ጎብለል ተጋዳላይ መን ይዓግቶ ሕዞ፣ ጎብለል ተጋዳላይ መን ይዓግቶ ሕዞ። ዋላ ይምረር ኩነት ይቀየር ሜላታት፣ ወቕቲ እውን ይቕነን ይደፈን ሓቅታት። ዓጽመይ ምስ ስጋይ ደመይ እውን ይከፍል፣ ንሃገረይ ኣይዕጽፍን የጎብለል። ስጓም ባህሩ ውፉይ መሪሕ፣ በዓል ዓቢ ተራ ኣብ ጽንኩር መስርሕ፣ ውፉይ መንእሰይ ብኣካል ብሓንጎል፣ ሎሚ ይኹን ጽባሕ ኣይዕጽፍን ይጎብለል። ሓበን ሃገረይ፣ ፍናን ናይ ህዝበይ፣ ማሕበን ዜጋ፣ ጎብለል እዩ ናይ ሓርነት ዋጋ። ይተዓጻጸፍ ምስ ኩነት ይቕየር፣ ይጻወሮን እዩ ዋይ ዋላ ሽግር ይምረር። ዓቕምን ኣለዎ ስንኩር ጉዕዞ፣ ጎብለል ተጋዳላይ መን ይዓግቶ ሕዞ፣ ጎብለል ተጋዳላይ መን ይዓግቶ ሕዞ። ሓንሳብ ምስ ወጸ ጨኪኑ ድሕሪት ዘይተመልሰ፣ ኣብ ሰፊሕ ውቅያኖስ ኣብ ገድሊ እናሓንበሰ፣ ነዚ ቄናን ዘበን ብራህዋ ክትክእ፣ ኣንጻር ጸረ ህዝቢ ጎብለል ወይ ከግትእ። ሕመረት እዩ ቀንዲ ሞቶር፣ ፈጺሙ ዘይፈትሕ ዝዓጠቖ ስረ፣ ፈንጢሱ ብምሕላፍ ሓጹር ታኼላ፣ ናይ ሓርነት ሰንደቕ ጎብለል እዩ ዘንበልብላ። ይተዓጻጸፍ ምስ ኩነት ይቕየር፣ ይጻወሮን እዩ ዋይ ዋላ ሽግር ይምረር። ዓቕምን ኣለዎ ስንኩር ጉዕዞ፣ ጎብለል ተጋዳላይ መን ይዓግቶ ሕዞ፣ ጎብለል ተጋዳላይ መን ይዓግቶ ሕዞ። ጎብለል ተጋዳላይ መን ይዓግቶ ሕዞ፣ ጎብለል ተጋዳላይ መን ይዓግቶ ሕዞ።